ቤት ሰማእታትና። ኣብ መላእ ሃገርን ኣብ ኩሉ ኩርናዓት ዓለምን ዝርከብ ህዝቢ ኤርትራ፣ ትማሊ 20 ሰነ ምስቶም ብርሃን ናጽነት ወሊዖም ዝሓለፉ ሓርበኛታት ብመንፈስን ሕልናን ብምርኻብ፣ ሕድሮም ንምፍጻም መብጽዕኡ ዳግማይ ኣሐዲሱ ኣሎ። ሕድሪ ሰማእታትና እንታይ ምዃኑ ኩሉ ዜጋ ዝግንዘቦ እዩ። እንተኾነ፣ ምዝኽኻር እውን ኣገዳሲ እዩ። ንሕና ኤርትራውያን ኣብታ ሰማእታትና ዘይትምለስ ህይወት ከፊሎም ዘምጽእዋ ሓራ መሬት ንነብር ስለ ዘለና፣ ህላዌና ኣብ መስዋእትነቶም ዝተመርኮሰ ምዃኑ ኣዕሚቑና ንርዳእ ኢና። ንሳቶም ናጽነት ንምምጻእ ኮነ ህላወን ቀጻልነትን ኤርትራ ንምርግጋጽ ክቡር ህይወት እንተዘይከፍሉ፣ ንሕና ኣይምሃለናን። ህላወ ኤርትራን ህዝባን እምበኣር ንዘለኣለማዊ ህያውነት ሰማእታትና ዝምስክሮ እዩ። እዞም ህላወ ዝኣክል ዓቢ ህያብ ዝሃቡና ሰማእታትና እምበኣር፣ ካባና እውን ዓቢ ህያብ ከም ዝጽበዩ ዝሰሓት ኣይኮነን። ተደጋጊሙ ከም ዝተገልጸ፣ እቲ ዝኸበረ ህያብ ንስውኣትና ምዕብልትን ስልጥንትን ሃገር ምህናጽ እዩ። ትርጉም መስዋእቶም ርዝነት ዝህልዎ፣ እታ ህይወት ከፊሎም ዘረከቡና መሬት ብኹሉ መዳያ ተሃኒጻን ለሚዓን ምስ እትምዕርግ፣ ዓዲ ፍትሒ፣ ራህዋ፣ ሓድነትን ስኒትን ምስ እትኸውን እዩ። ከመይሲ፣ ንሳቶም እዚ ራእይ እዚ ኣብ ኣእምሮም ኣስፊሮም እዮም ንዕኡ ክውን ንምግባር ህይወቶም ከይበቐቑ በጅዮምልና። ስውኣትና ሞይቶም እንብል እምበኣር፣ እቲ ዝተሰውኡሉ ዕላማን ራእይን ምስ ዘይትግበር ጥራይ ምዃኑ ንፈልጥ ኢና። በዚ ድማ፣ እቶም ኣመና እነፍቅሮም ብሉጻት ዜጋታትና ህያውነቶም ዘለኣለማውነት ክለብስ፣ ሕድሮም ከይፈጸምና ናይ ሕልና ቅሳነት ክስምዓና ኣይክእልን እዩ። ዓመት መጸ፣ መዓልቲ ሰማእታትና ብዓብዪ ርዝነት ኣብ እነኽብረሉ እምበኣር፣ ናብቲ ሰማእታትና ዝተሰውኡሉ ዕላማ ንምብጻሕ ሒዝናዮ ዘለና መንገዲ ክሳብ ክንደይ ብጽፈት ይስጉም ኣሎ? እቲ ሒዝናዮ ዘለና መስመር ጽርየቱን ተዓዋትነቱን ክሳብ ክንደይ ኣተኣማኒ እዩ ክንግምግም ግቡእና እዩ። ሕድሮም ንምፍጻም ዝኣተናዮ መብጽዓ ክንትግብር፣ ከነማልኦ ዝግባኣና ኩሉ ረቋሒታት ብልክዕ ዶ ነማልእ ኣለና ኢልና ምስ ነብስና ክንተሓታተት ኣገዳሲ እዩ። ከመይሲ፣ እቲ ሰማእታትና ዝተሰውኡሉ ዕላማ ኣብ ሸቶ ክበጽሕ ዝኽእል፣ እቲ ንሶም ዘውረሱና ብሉጽ ባህሊ ምስ ዝዕቀብ ጥራይ እዩ። ስለዚ፣ ህላወን ቀጻልነትን ናይቲ ስውኣትና ዘውረሱና ባህሊ ብብቕዓትን እምነትን ከነሐድስ፣ ጉድለታትና ኸኣ ብኣጋ እናኣረምና ክንከይድ ትጽቢት ሰማእታትና እዩ። ኣብ መላእ ሃገርን ኣብ ኩሉ ከባቢታት ዓለምን ዝርከብ ህዝቢ ኤርትራ፣ ትማሊ ንመዓልቲ ሰማእታቱ ከም ወትሩ ብኣዝዩ ረዚን መንፈስ ዘኪርዋ ውዒሉ። ናይ ሎሚ ዓመት መዓልቲ ሰማእታትና ብመስዋእቲ ናይቶም ንኽብሪ ናጽነትን ልኡላውነትን ሃገር ዝወደቑ ዜጋታት ዝያዳ ክብርን ርዝነትን ወሲኻ ጥራይ ዘይኮነ፣ ብዋጋ መስዋእቶም መኪትና ስዒርና፣ ኣብ መጎተ ረቲዕና፣ ዶባትና ብኣህጉራዊ ሕጊ ኣረጋጊጽና ኢና። ዓመት መጸ፣ ህዝቢ ኤርትራ ንመዓልቲ ሰማእታቱ እቲ ዝግባኣ ኣኽብሮት ሂቡ ብረዚን መንፈስ እናዘከረ፣ ምስ ሰማእታቱ ብሕልና ምርኻብ ከም ባህሊ ኣስሪጽዎ ይርከብ። ሰማእታት ብዝኽሪ ጥራይ ህያው ከም ዘይኮኑ ስለ ዝርዳእ ግን፣ ሓደ ዓቢ ጾር ኣብ እንግድዑ ተሰኪሙ ከም ዘሎ ይፈልጥ እዩ። ከመይሲ፣ ዕላማ መስዋእቲ ናይቶም ብሉጻት ዜጋታቱ ክብርን ድሕነትን ልኡላውነትን ሃገር ምዕቃብ ጥራይ ዘይኮነ፣ ራህዋን ፍትሕን ዝሰፈኖ ሕብረተሰብ ምፍጣር ምዃኑ ስለ ዝርዳእ። ህዝብን መንግስትን ኤርትራ ሰማእታቱ ንዝረከብዎ ዕላማ ኣብ ሸቶኡ ንምብጻሕ ካብ ዝሰርዕዎ ቀዳምነታት፣ ንስድራ ቤት ናይዞም ጀጋኑ ዝግባእ ክብሪ ምሃብን ምሕብሓብን እዩ። ብዓቢኡ ድማ፣ እታ መሬት ሕድሪ ለሚዓን ሰልጢናን፣ ማሕበራዊ ፍትሒ ኣብ ዝሰረቱ ባይታ፣ ኩሉ ዜጋ ርህይዎ ዝነብረላ እተኹርዕ ሃገር ምፍጣር፣ ኣብ ዝኾነ እዋን ዘይውንዘፍ ሕድሪ ብምዃኑ፣ ህዝብን መንግስትን ኤርትራ እቲ ዝዓበየ ደበስ ንሰማእታት ነዚ ራእይ እዚ ብጽንዓትን ልምዓትን ምትግባር እዩ። እቲ ንምምጽኡን ንምዕቃቡን ብዙሕ ዋጋ ዝኸፈልናሉ ናጽነትን ልኡላውነትን ሓቀኛ ትርጉም ዝህልዎ ነዚ ምስ እንፍጽም ጥራይ እዩ። ነዚ ሕድሪ እዚ ክንትግብርን ዕዳና ክንከፍልን እምበኣር፣ እቲ ኣበጊስናዮ ዘለና ሰፊሕ ልምዓታዊ መደብ ክነዕውትን ቀጻልነት ዘለዎ ምዕባለ ከነረጋግጽን ከይተሓለልና ክንጽዕት ይግባእ። 20 ሰነ መዓልቲ ሰማእታት ኤርትራ ኣብ ውሽጢ ሃገርን ኩሉ ኩርናዓት ዓለምን ዝርከብ ህዝቢ ኤርትራን ፈተውቱን ነቶም ስለዚ ሓላል መሬት ዝወደቑ ሰማእት ንክቡር ሞይኦም፣ ንመዘና ኣልቦ ጅግንነቶም፣ ንብራኸ ተወፋይነቶም ብዝበቅዕ ዘኪሮማ እዮም ውዒሎም። ኣብዛ ዕዝዝቲ ዕለት ህዝቢ ኤርትራ ንፈታውን ጸላእን ክልተ ዓበይቲ መልእኽትታት ኣሕሊፉ ኣሎ። ሓበኑ ንሰማእታት፣ ጽንዓቱ ንሕድሮም፣ ወትሩ ንኹሉ ድልዋት ከም ዘለዉ።